እሺ ቤተሰብ፣ እንታይ ኢና ንሰምዕ ዘለና? መንግስቲ ኤርትራ ኸ ንዓይ ከይትትንክፈኒ እብለካ ኣለኹ። ስማዕ፣ ኣብዚ ኣነ ዘለኹ እዚ ነዚ ህዝቢ ዘርእየኒ። ዋዕ! ትም በሉ ከይትብለኒ፣ ክኽልም እየ ከም ድሌተይ። ፕራይም ሚኒስተር ናይ ኢትዮጵያ ኣብይ ኣሕመድ ዓሊ ብሰንኪ ኣብ ውሽጢ ኣዲስ ኣበባ ዝርከቡ ዘለዉ ኤርትራውያን ተጨናኒቕና ኣለና ክብል ተሰሚዑ ኣሎ። ኣብይ ኣሕመድ ዓሊ ምስ ተወከልቲ ናይ ፓርላማ ብዕለት 10 ክቡራት ኣሕዋት፣ ብዙሓት ብዓሰርተታት ዝቑጸሩ ኤርትራውያን ኣብ ኤርትራ ተኣሲሮም ዝነበሩ ኣብ ሰዓት እዚ ብዙሓት ተፈቲሖም ኣለዉ። በቲ ዘይንቡር ዲኻ ትገብረኒ ዋላ በቲ እንዳበለቶ ከለኻ ኣደይ ጉዕሽ ሸር ኢላቶ፣ ካብ ናይ ኣደይ ጉዕሽ ኣውፂኦም ከዓ ናባና ኣቢሎም። ሕጂ እውን ድሕር ኣብ ክቢልክ ብምሉእ ቪድዮ ሸር ክብለልክ ኢላታ ኣላ ናይ ፊልማዊት። እዚኦምን ካልኦትን ኣብዚ መደብ እዚ ክንከታተል ኢና። ኮይኑ እዋኑ ሰመላ ብኣኺ ኮይኑ ልዕላ ኣኺልክኒ ዘይከኣል ሓላል ሓላል እያ ሓላል ሽታኺ ሽታ ናይ ለሚ ተብለኒ ኣለኺ ዝቡ ስእሊ ኮይነ ደሪቐልኪ ስድነ ድንን የድንን ጥዕምቲ ኸመ ዘይትምነዊ ልበይ ጌርክዮ ገዲፉኒ መሻረዊ ለባም ውርጃ ዘለላ ኮይኒ ክሕልዎ ክስ ከይወስድውለይ ከፊኡኒ። እሺ ቤተሰብ፣ መጀመርታ ነዚ ቻናል እዚ ሓደሽቲ እንተ ደኣ ኮንኩም ሰብስክራይብ እና ላይክ እናገበርኩም ናዚ ቻናል እዚ ቤተሰብ ምዃን ኣይትረስዑ ኢኹም። መጀመርታ ኸዚ ሰብስክራይብ እናገበርኩም ላይክ እናገበርኩም እዚ ቪድዮታት ትቐጽልዎ። እሺ ቤተሰብ፣ በቲ ፈላማይ ቪድዮና ንቕጽል ኣለና። ሰናይ ምክትታል። ካብ ውሽጣዊ ጽባቐ ደጋዊ ጽባቐ ዝኸብር ነይሩ እንተዝኸውን ካብ ስጋ በጊዕ ቆርበት በጊዕ ምኸበረ ነይሩ ትብል። ዜርካ ዜርካ መልክዕ ብዓይኒ ጠማት እዩ ንምባል እዩ። ንኻልእ ሰብ ዕምባባ ኮንኪ ተተራእኽዮ፣ ንኻልእ ሰብ ከኣ ካብ መንከሽከሽ ዝነጠረት ቡን ኮንኪ ክትረኣዪ ትኽእሊ ኢኺ። ሓጎሰኩም ድማ ኣብዛ ኮመንት ምልእዋ ኢኹም። ክቡራት ኣሕዋት፣ ብዙሓት ብዓሰርተታት ዝቑጸሩ ኤርትራውያን ኣብ ኤርትራ ተኣሲሮም ዝነበሩ ኣብ ሰዓት እዚ ብዙሓት ተፈቲሖም ኣለዉ። ከምኡ እውን ብዙሓት ከም ዝፍትሑ ኸኣ ይግለጽ ኣሎ። ኣዝዩ ደስ ዝብለካ። እስከ መምህር ዮሴፍ ወርቀ ዝጸሓፋ ጽሕፍትላ ናባኹም ከብላ። ዓሰርተታት ኤርትራውያን ተፈቲሖም። ተወሳኺ ብስራት ካብ ኣስመራ። ኣብ ኤርትራ ኣብ ሓጺር ክሳብ ነዊሕ ዓመታት ኣብ ዝተፈላለዩ ቦታታት ኣብ ትሕቲ ናይ ሃይማኖታት እሱራት ዝብል ምድብ ተኣሲሮም ዝጸንሑ ብዙሓት ኣመንቲ ጴንጠቆስጤ ምዃኖም ዝተነገረሎም እሱራት ካብቲ ንዓመታት ዝጸንሑሉ ማእሰርቲ ቦታ ወጺኦም ናብ ስድራ ቤቶም ከም ዝተፋነዉ ኣብ ስደትን ውሽጢ ሃገርን ዝርከቡ ምንጭታት ኣረጋጊጾም። ብመሰረት ዝረኸብክዎ ሓበሬታ እዞም ቁጽሮም ዓሰርተታት ምዃኑ ዝተሓበረኒ እሱራት እዚኣቶም መንእሰያት ዓበይቲ ዝርከብዎም ኮይኖም ትማሊ ዓርቢ 12 ታሕሳስ 2025 ናብ በቤቶም ከም ዝተፋነዉ እቶም ምንጭታት ይሕብሩ። ሓደ ስሙ ክጥቀስ ዘይደለየ ወሃቢ ሓበሬታ ከም ዘረጋገጸለይ ሶኒ 15 ታሕሳስ 2025 እውን ካልኣይ ክፋል እሱራት ናብ በቤቶም ክፋነዉ ትጽቢት ከም ዘሎ ይሕበር። እዚ ኣጋጣሚ ንብምልኦም እሱራት እንኳዕ ናብ ፍትዋት ስድራ ቤትኩም ቤተሰብኩምን ጸንበረኩም እብል። በዚ ምፍታሕ ናይዞም እሱራት እፎይታ ንዝረኸባ ስድራ ቤታት ድማ እንኳዕ ሓጎሰክን። ምፍታሕ እሱራት ክቕጽል ድማ እላቦ። ኣብዚ ጉዳይ እዚ ተወሳኺ ሓበሬታ ኣብ ዝረኸብኩሉ ክሕብር እየ። ጠጥዕሙ የስምዓና። ሰላም ንኹሉ ኣብ ኩሉ። መምህር ዮሴፍ ወርቀ ሽወደን። ክቡራት ኣሕዋት፣ ኣዝዩ ደስ ዝብለካ ናይ ሎማዓንቲ ሓበሬታ ከምዚ ዝመስል ነይሩ። ልክዕ ከምዚ ኸማይ በዞም ስድራ ቤት እዚኦም ዝተሓጎስኩም ድሕር ሃሊኹም ነዛ ቪድዮ እዚኣ ላይክ ምግባር ኣይትረስዑ ኢኹም። ክቡራት ኣሕዋት፣ ከምዚ ዓይነት ኣብ ሰዓቱ ሓበሬታታት ክሕብረኩም እየ። ፎሎ ምግባር ኣይትረስዑ ኢኹም። የቐንየለይ። ሕጂ ሰጉ ሓፍትና ረኺብናያ ኣለና። ሰጉ ሓፍትና ከዓ ሕቶታት ክንሓታ ኢና። ኩለን ተመሊሳተን ድራር ካብ ወዲ ሃይለ። ኣጆ፣ ኣጆ፣ ድራር ካባይ፣ ኩለን ተመሊሳተን ድራር ካባይ። ኦኬ፣ ሰጉ፣ ቀዳመይቲ ሕቶ፣ ከም ሕቶ ሰብ ኣብ ቲክቶክ ፍሉጥ እዩ ከምዚ ኸማና። ሙሉእ ስም ናይ ወዲ ዘርኡ መን ይበሃል? ኣይፈልጦን፣ ወዲ ዘርኡ ዓርከይ ጥራይ ዝፈልጦ። ማሕዘን። ጽቡቕ መልሲ። ወዲ ዘርኡ? ወዲ ዘርኡ ማሕዘን ምዃኑ ጥራይ ዝፈልጦ። እንታይ ሽሙ ይፈልጦ እየ። እሺ። ኦኬ፣ ኣይመለስክያን። ከም ካልኣይቲ ሕቶ ኢልና ዘቕረብናያ ኸዓ ምስላ እያ እዚኣ። ላምሲ ብኢዳ ዝቐርባ ዳሽ ዳሽ። ብእግራ ሽንሓ። ኦኬ። ከም ሳልሰይቲ ሕቶ ኢልና ዘቕረብናያ ኸዓ፣ ርእሲ ከተማ ናይጄርያ መን ትበሃል? ኣይጅምር። ሕራይ። ኣጆኺ። ኣፍ ማክ። ኣጆኺ። ኣቡጃ። ኣቡጃ። ኦ፣ ብራቮ ሰገን። ኦኬ፣ እቲ ሓምሸይቲ ናይ መወዳእታ ናብዛ ዓርከይ ከስግራ ረሲዐ ጸኒሐ። እሱ ሓታ ፍድኒ። እዛ ናይ መወዳእታ ሕቶ ከዓ እሱ ሓደኪ። ኦኬ። ሓደ ምሉእ ሰብ ክንደይ ዓጽሚ ኣለዎ? 266። ማለት 206? ጽቡቕ። ሽዱሽተ። ያ፣ ሕጂ መሊስካ። ያ፣ ተመሊሰ። ፕራይም ሚኒስተር ናይ ኢትዮጵያ ኣብይ ኣሕመድ ዓሊ ብሰንኪ ኣብ ውሽጢ ኣዲስ ኣበባ ዝርከቡ ዘለዉ ኤርትራውያን ተጨናኒቕና ኣለና ክብል ተሰሚዑ ኣሎ። ኣብይ ኣሕመድ ዓሊ ምስ ተወከልቲ ናይ ፓርላማ ብዕለት 11 ወርሒ 12 2025 ብዝገበሮ ዝርርብ ናብ መንግስቲ ኤርትራ ሓደ መልእኽቲ ክመሓላለፍ ከሎ፣ ኣብ ዝሃቦ መልእኽቲ ድማ ኩሉ ተሰጋግርዎ ዘለኹም ኣጽዋር፣ ኩሉ ተሰጋግርዎ ዘለኹም ጥይት ናብ ጎረቤት ሃገር ጠጠው ኣብልዎ፣ ብዘይሕጋዊ መንገዲ ደቂ ሰባት ምስግጋር ናብ ሃገርና ጠጠው ኣብልዎ። መርኣያ ናይ ዘይሕጋዊ ምስግጋር ካብ ውሽጢ ኤርትራ ናብ ኢትዮጵያ ማዕረ ክንደይ ሰብ በዚሑ ከም ዘሎ ኣብ ውሽጢ ኣዲስ ኣበባ ተመልኪትኩሞ ኣለኹም ክብል እውን ተሰሚዑ ነይሩ። ወሲኹ እውን ፕራይም ሚኒስተር ናይ ኢትዮጵያ ኣብይ ኣሕመድ ዓሊ ኣብ ውሽጢ ኣሜሪካ ዝግበር ዘሎ ናይ ዘይሕጋዊ ብላክ ማርኬት ጠጠው ክብል ጸዊዑ። ንሱ ጥራይ ዘይኮነ ኣብ ውሽጢ ኢትዮጵያ ይኹን ኣብ ካልኦት ሃገራት መንግስቲ ኤርትራ ዝግበር ዘይሕጋዊ ፎርጅድ ዝኾነ ስርሓት ገንዘብ ጠጠው ክብል እውን ጸዊዑ። ሙሉእ ትሕዝቶ ናይቲ ቪድዮ ነዚ ይመስል። የእኛ መልእክት ለኤርትራ መንግስት፣ ኤርትራውያን ወንድሞቻችን ናቸው፣ ከእነሱ ጋር ውጊያ አንፈልግም። ለኤርትራ መንግስት ያለ መልእክት አንደኛ ጥይት አስተላላፊ አትሁኑ፣ ሀገር ሁኑ። ወደ ጎረቤት ሀገር ጥይት ማስተላለፍ ጥሩ አይደለም። ህገወጥ የሰዎች ዝውውር ቢቀር፣ ተጨናንቀናል። ከተማ ውስጥም እንደምታዩት የሚመጣ ሰው ካለ በህጋዊ መንገድ ቢመጣ፣ ህገወጥ ንግድ ቢቀር፣ ፎርጅድ ብር ቢቀር፣ አሜሪካ አስቀምጣችሁ የምትሰሯቸው ብላክ ማርኬት ማሳደግ ቢቀር፣ እንደ ጎረቤት ብንተሳሰብ። መንግስቲ ኤርትራ ከ ንዓይ ከይትትንክፈኒ እብለካ ኣለኹ። ስማዕ፣ ኣብዚ ኣነ ዘለኹ ዝናዘዝ ዘርእየሉ። ዋዕ! ትም በሊ ከይትብለኒ፣ ክኽልም እየ ከም ድልየተይ። ኣብዚ ዘሎ ንኽስታይ ዝገብረካ የለን። ወዲ ኣፈወርቂ፣ ኣነ ዝዛረቦ ጥራይ ሓቂ ንዓይ ስምዓኒ እብለካ ኣለኹ። ሰብኣይ ስኻ ስምዓኒ እብለካ ኣለኹ ንዓይ። እዚ ኣብዚ ደገ ዘሎ ስደት ዘሎ ህዝቢ ርኹስ እዩ። ርኹስ ይብለካ ኣለኹ። ኣውራጅኡ ሓማሴኑ ኣኮለጉዛይ ሰራዩ ኣስላማይ ብስጥኽ እዩ። ሓሳዊ ህዝቢ እዩ። ስለዚ ትም በል። ክዓጽም እየ ኣነ ከም ድሌተይ ክኸይድ እየ ኣብዚ ግደፈኒ። እዋ ኣይትንቀፉኒ። ኣይትንቀፉኒ ንዓይ በቃ ጉዳ ኣፈይ ክቆጻጸር ኣይክእልን ኣነ። ኣነ መዕቆሪየይ ብቱኽ ይብለካ ኣለኹ መንግስቲ ኤርትራ ስማዕ። እወ ኣብጽሕሉ፣ ኣብጽሕሉ ተመሪርኒ። ኣነ መዕቆሪየይ ብቱኽ እዩ። ናይዚ ህዝቢ ኣፈኛ ኣነ እየ በቃ። እዚ ህዝቢ እዚ ዝኾነ እንተተሰምዐ ገለ ኣይብልኒ ኣነ ቦሮጌ ተብሎ ክኽልም እየ። በቃ ኣብዝሕዋ እዚኣ ክኽልም። ተረዲእኩም ዶ? ናይ ፍልማዊት ከኣ፣ ናይ ፍልማዊት ከኣ፣ ናይ ፍልማዊት ከኣ፣ በቲ ዘይንቡር ዲኻ ትገብረኒ ዋላ በቲ እንዳበለቶ ከለኻ ኣደይ ጉዕ ሸር ኢላቶ፣ ካብ ናይ ኣደይ ጉዕ ኣውፂኦም ከኣ ናባና ኣቢሎም። ሕጂ እውን ድሕር ኣብ ክቢልክ ብምሉእ ቪድዮ ሸር ክብለልክ ኢላታ ኣላ። ናይ ፍልማዊት ብዓዶም ተበላሽኹም። ኣቱም ሕፋራት ዘይትሰርሑ፣ ዘይትሕከሙ። ኣታ ስድራኹም ስምበራ ደም ጥም ተሓሊቦም፣ ገሊአን ኣስተሊነን ሸይጠን፣ ሓትነታትኩም ኣስተሊነን ሸይጠን፣ ኣቦኹም እሕኡ ጥሪቱ ቅምጥምጥ ኢሉ እትኩምስ ንፍልም ክትሰርሑ፣ ንሴጋ ክትገብሩ፣ ኣነ ወዲ ገብረሂወት። ከምዚ ምስ ረኸብኩ እንዴ ድራሕ በታ ኣቢለያ ዝነበርኩ ዝበልኩ ባ ከምዚኣ ምስ ረኸብኩ እየ። ከምዚ ምስ ተወረ። እሺ ፋሚሊ፣ ሎማዓንቲ ዝሓዝኹም ቪድዮታት እዚኦም ይመስሉ ነይሮም። ኣብ ቀጻሊ ብልገራርሞ ሓደሽቲ ቪድዮታት ሒዘልኩም ክምለስ እየ። እስካብ ሽዑ ሰብስክራይብና ላይክ ምግባር ከይትርስዑ ኢኹም። ፒስ ኣውት።